ሰላም ክቡራት ተኸታተልቲ መደብ ኤቢቲ ቻነል ኣብ ዝተፈላለዩ ኮርናዓት ዓለም ኮንኩም መደባትና ተከታተሉ ዘለኹም ከመይ ኣለኹም? እምበር ገስ ሕጂ ድማኒ ከምቲ ብተኸታታሊ ክንሪኦ ዝቐነና ብዛዕባ ፓወርፖይንት ኮይኑ ንሓደ ፕሬዘንቴሽን ዘቕርብናዮ ከመይ ጌርና ማኔጅ ንገብሮ ኢና ክንርኢ። እዚ ድማ ከምቲ ልሙድ ተቕርበና ክኢላ ናይ ሶፍትዌር ፓወርፖይንት ሓፍትና ሃናያ ክትከውን ቅድሚ ግን ክንብለኩም ዝደሊ ከምኡን ከነበስረኩም ንደሊ ቀጻሊ ረቡዕ ብዛዕባ ኤክሴል ትምህርቲ ክንፍንው ኢና። እዚ ድማ ነቲኦም ኣብ ናይ ኳሊፊኬሽን ነትሰርሑ ኣዝዩ ጠቓሚ ስለዝኾነ ክትርእይዎ ንላቦ። ሕጂ ግን ናብቲ ሒዝናዮ ዘለና ትምህርቲ ከነብለኩም ንሳና ፅንሑ። ኣጠቃቅማ ናይ ፕሬዘንቴሽን ፍልይ ዝበለ እዩ ካብ ካልእ ዶክመንት። ንሱ ከዓ ብምንታይ እዩ ብስላይድስ ዝቆመ ስለዝኾነ ነቶም ስላይድስ ክንፈልጦም ኣለና። ንኣብነት እዚኣ ስላይድ እዚኣ እንታይ ተባሂላ ትፅዋዕ? ታይትል ስላይድ ተባሂላ ትፅዋዕ። ብዙሕ ዓይነት ስላይድ እዩ ዘለና። ኣብዛ ስላይድ ትብል ዘላ ኣሮ ክሊክ ምስ ንገብር እቶም ዘለውና ቴምስ ናይ ስላይድስ የርእየና ኣሎ። ታይትል ስላይድ፣ ታይትል ኤንድ ኮንተንት፣ section header, title only, comparison, to content, blank, content with caption, picture with caption. እዚኦም by default ኣብኡ ዝፀንሑ themes ናይ slides እዮም። እዚኣ default ትምረፅ ኩሉ ግዜ ግን title slide እያ። ሓዳስ presentation create ምስ ገበርና ትመፀና slide ኩሉ ግዜ title slide። እዚ ዶት ዘለዎ ርቡዕ ኩርናዕ ቅርፂ ዝሓዘ እንታይ ተባሂሉ ይፅዋዕ? ፕሌስ ሆልደር ተባሂሉ ይፅዋዕ። ንምንታይ እዩ ፕሌስ ሆልደር ተባሂሉ? ንግዚኡ ሒዝልና ዝፀንሕ ቦታ ማለት እዩ። ንኣብነት ኣብዚ ክፅሕፍ ምስ ደሊ እዚ ፕሌስ እዚ ነዚ ፅሕፈት ኢሉ ነዛ ቦታ እዚኣ ሓዚእዋ ይፀንሕ። እንድሕር ኣነ ከዕብዮ ወይ ከንእስዎ እንድሕር ደልየ ከምዚ ገይረ ከንእስዎ ይኽእል ወይ ድማ ከዕብዮ ንዝኾነ መኣዘን ክስሕቦ ይኽእል። እዚ ከዓ እዚ ርቡዕ ኩርናዕ ዘርእየና ዘሎ ነዛ ፅሕፈት ትፅሕፍያ ሒዝያ ዘለኹ ሳይዝ እዚኣ ጥራሕ እያ ኢሉ ሒዝለይ ይፀንሕ ማለት እዩ። ኣብኡ ምስ ዝፅሕፍ ንኣብነት ማኔጅ ኢለ ፅሒፈ ኣለኹ ከዕብዮ ምስ ደሊ የዕብዮ። ነቲ ፅሕፈት ግን ብናቱ ሳይዝ እየ ዝውስኸሉ። ንኣብነት ሱሳ ዝፀንሐ 96 ገይረ ኣለኹ። ስለዚ ከምዚ እናገበርና ክንጥቀመሉ ንኽእል ነዚ ፕሌስ ሆልደር። እዚ ሕጂ ናይ ቴክስት ፕሌስ ሆልደር እዩ። ንኣብነት ናይ ኢሜጅ ፕሌስ ሆልደርስ ኣለዉ ክንሪኦም እንተኮይንና መጀመርታ ናብ ስላይድ ኢልና ከይድና ፒክቸር ዊዝ ካፕሽን ክመርፅ እየ። እዚ ናይ ስእሊ ፕሌስ ሆልደር እዩ። እዚ ናይ ቴክስት ኮይኑ እዚ ከዓ ናይ ስእሊ ፕሌስ ሆልደር እዩ። ናይ ቻርት ፕሌስ ሆልደርስ ኣለዉ። ናይ ብዙሕ ዓይነት ኣብ ስላይድ እንጥቀመሎም መሳርሒታት ፕሌስ ሆልደርስ ኣለዉ። ንሶም ከዓ እንታይ ከም ነእቱ ባዕሎም ይነግሩና እዮም። ንኣብነት ክሊክ ቱ ኣድ ቴክስት ኢሉና ኣሎ። እዚ ማለት ናይ ቴክስት መቐመጢ እዩ። ብዙሕ ስፔስ እናገበርና ብዙሕ ከነእትወሉ ንኽእል ማለት እዩ። እዚ ናይ ታይትል ፕሌስ ሆልደር እዩ። እዚ ክሊክ ኣይኮን ቱ ኣድ ፒክቸር ይብለና ኣሎ። እንታይ ማለት እዩ? እዚ ፒክቸር ዝቕመጠሉ ፕሌስ ሆልደር እዩ። ነዛ ኣይከን እዚኣ ክሊክ ብምግባር ከዓኒ ስእሊ ከነምፅእ ንኽእል ማለት እዩ። ንኣብነት ኣነ ኣብ ዘቐሚጠ ፀኒሐ ኢንሰርት ምስ በልክዋ ስእሊ ንኽኣቱ ቦታ ሒዝለይ ፀኒሑ እታ ስእሊ ምስ ኣምፀኽዋ ከዓ ልክዕ ኣእትዩለይ ነታ ስእሊ። እዚ ከም ድላይና ኤዲት ክንገብሮ ንኽእል ኢና። ንኣብነት ሮቴት ክገብሮ እንድሕር ደልየ ብኸምዚ ገይረ ሮቴት ክገብሮ ይኽእል እየ ናብ ዝደለኽዎ መኣዝን። እዚ ናይ ስእሊ ፕሌስ ሆልደር እዩ። ንኣብነት ኣብ ሆም ከይደ ኒው ስላይድ ምስ ዝብላ ነታ ቅድሚ ሕጂ ዝነበረ ስላይድ እያ ትደግመለይ። ቅድሚኣ ኣድ ኢለያ ዝነበርኩ
new slide ስበልክዋ ልክዕ ከምኣ ካልእ duplicate ትገብረለይ እንተ ደኣ ካልእ ዓይነት ስታይል ክቕይር ደልየ ኮይነ ግን ኣብዚኣ ክሊክ ብምግባር ካልእ ካብዚ መሪፀ የእትወላ ንኣብነት content with caption ኢለ ኣለኹ ወይ new ኢለ title and content ኢለ ኣለኹ new ኢለ ካልእ ስላይድ ይቕይር እንተ ደኣ ናታ መወዳእታ ገይረያ ዝነበርኩ ክደግማ ደልየ ግን ኣብዛ new ጥራሕ ክሊክ ገይረ ልክዕ ከምኣ ይደግም እንድሕር ናብቲ ውሽጢ ኣትየ ክቕይር ይኽእል እየ ነዛ ኣብዛ ደገ ዘላ እንተኾይና new slide ትብል ግን ብኣ በዚኣ ክሊክ ገይረ ከዓ ልክዕ ነታ ቅድሚኣ ዝነበረት ይደግም ወይ ድማ ሾርት ካት ኣላታ control m እንድሕር ጠዊቐ ኣብ ኪቦርድ ይጥውቕ ኣለኹ ልክዕ ንዓ ከዓ ትደግማ ማለት እዩ ሕራይ ኣነ ሕጂ ነዛ መሪፀያ ዘለኹ እዚኣ ታይትል ናታ እያ እዚኣ እታ ቴክስት ናታ እያ እዚኣ ከዓ እታ ስእሊ ናይዛ ስላይድ እያ እዚኣ ርእስቲ ክትኮን ከላ እዚኣ መግለፂት እያ እዚኣ ከዓ እታ ትግለፅ ዘላ ስእሊ እያ ኮምፒውተር ኢለ ክፅሕፈላ እታ ርእስታ እዚ ከዓ ነጥብታት ብዛዕባ ኮምፒውተር ኢልና ንሕሰቦ ሕጂ ናብዛ ስላይድ ቱ ከይደ ነዛ ስላይድ ቱ ካስተማይዝ ክገብራ ምስ ትደሊ ንኣብነት እዛ ርእስትን እዛ ስእልን ጥራሕ ከትርፈን እንድሕር ደልየ ናብዚኣ ክሊክ ብምግባር ናብዛ ቴክስት እዚኣ ክሊክ ብምግባር ኣብ ኪቦርድ ደሊት ብምግባር ክድምስሳ ይኽእል እየ ኣብ ኪቦርድ ከይደ ደሊት ብምባል ከልግሳ ይኽእል እየ ነዚኣ ናብ ዝደለኽዋ ኣብዚኣ ምስ መፀኹ ፕላስ ሳይን ምስ ገበረህለይ ናብ ዝደለኽዋ ከንቀሳቕሳ ይኽእል ነዚኣ ከዓ ልክዕ ከምኡ ከምኣ ገይረ ኣንቀሳቒሰ ነቲ ዲፎልት ዝፀንሐ ስላይድ ናብ ዝደለኽዎ ቀይረ ከዓ ካስተማይዝ ክገብሮ ይኽእል ስላይድ እንተ ደኣ በዚሕኒ ኮይኑ ወይ እውን ኣብ መንጎ ዘየድልየኒ ስላይድ እንድሕር ኣሎ ኮይኑ ደሊት ብምግባር ክድምስሶ ይኽእል ኣብ ኪቦርድ ደሊት ገይረ ነታ ስላይድ ስሪ ዝፀንሐ ደምሲሰያ 6 ስላይድ ፀኒሐን ሕጂ 5 ኮይነን ኣለዋ እንደገና ነዛ ሓምሽተ እውን ኣይደለኽዋን ስለዚ ደሊት ብምባል 5 ዝፀንሐ ከዓ 4 ክገብረን ይኽእል እንተ ደኣ ነዛ መወዳእታ ዝፀንሐት ራብዒት ንኣብነት ዱፕሊኬት ክገብራ ወይ ክደግማ ምስ ዝደሊ ራይት ክሊክ ገይረ ዱፕሊኬት ስላይድ ይብላ ክድምስሳ ተደልየ ከዓ ኣብ ካልእ ራይት ክሊክ ገይረ ከዓ ደሊት ስላይድ ክብል ይኽእል ሕራይ ንኣብነት ኣነ ስላይድ 1 ከም ኣርእስቲ ስላይድ 2 ስላይድ 3 ከም ሴክሽን ስላይድ 4 ስላይድ 5 ከም ሴክሽን እንተ ደኣ ክሕዞ ደልየኸ እንታይ ይገብር ኣብዛ ናምበር 2 ስላይድ ከይደ ራይት ክሊክ ብምግባር ኣድ ሴክሽን ብምባል ነዚኣ ይፈልያ ናብዚኣ ከይደ ከዓ እንደገና ከዓ ራይት ክሊክ ብምግባር ኣድ ሴክሽን ኢለ ከዓ ይፈልያ ስለዚ ንኣብነት ነዚኣ ሪኔም ክብላ እየ ሴክሽን 1 ሴክሽን 2 ኢለ ሪኔም ገይረና ኣለኹ እዚኣ ከዓ ታይትል ኢለ ከዓ ሪኔም ኢለ ኣለኹ ስለዚ ታይትል ሴክሽን 1 ሴክሽን 2 ኢለ ከዓ ፈላለየ ሴክሽን 2 ኢለ ከዓ ፈላለየን ኣለኹ ማለት እዩ ስለዚ ሴክሽን 1 and ሴክሽን 2 ኢለ ከዓ ይፈልየን ከምዚ ገይረ مباركة زغوالكم تحتاتلتي مدب ABT channel እዚ ክንሪኦ ዝፀናሕና ከመይ ጌርና ንሓደ ዘዳለናዮ ፕሬዘንቴሽን ማኔጅ ንገብሮ ይፀኒሑ ኣብ ዝቕፅል ድማ ብካልእ ክንራኸብ ኢና ብሰላም ቀኒዩ Say something.